ዛንታ ሄለን። ኣብ ሓቀኛ ዛንታ ዝተመርኮሰት። ደራሲ ጸጋብርሃን ጎይትኦም። ዛንታ ሄለን። ዕዙዝ ሰላምታና ተቐበሉ ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ብፍላይ ድማ ተኸታተልቲ ዛንታ ሄለን፣ ከመይ ኣለኹም? ዛንታና ከመይ ኣላ? እሞ ርእይቶኹም ካብ ምሃብ ኣይትቆጠቡ። ምስማዕኩም ዘይተረፈኩም ከኣ ላይክ፣ ኮመንት፣ ሳብስክራይብ ካብ ምግባር ኣይትድሓሩ ኢኹም። ንሕና ድማ ምስጋናና ካብ ምቕራብ ኣይንድሕርን ኢና። እሞ ኣብ ዝሓለፈ ዛንታና ኤማ ዓርካ ንሄለን ሓደ ካብቶም ኣጠፋፋእትን ሰረቕትን ስለ ዝነበረ ኣብ ቀይዲ ከም ዝኣተወ፣ ብድሕሪ እዚ ሄለን ካብ ኤማ እትረኽቦ ዝነበረት ገንዘብ ስለ ዝተወሓሓዳ ኣብ ስራሕ ኣመንዛርነት ከም ዝተዋፈረት፣ ኣብ ከምዚ ስራሕ እንከላ ድማ ምስ ዳኒ ዝተባህለ ወዲ ከም ዝተላለየትን ምስኡ ክትሓድር ከም ዝጀመረትን ፍቕሮም እውን እናበርትዐ ከም ዝኸደን፣ እንተኾነ ዳንኤል ናይ ጠላዕ ምጽዋት ወልፊ ከም ዝነበሮ ነጊርዋ ነይሩ። ኣብ መወዳእታ ድማ ኣደ ሄለን ብጥሜት ከም ዝመተት ከም ዝነገረታ ኢና ተኸታቲልና። ሓሙሻይ ክፋል ዛንታ ሄለን ትስዕብ። ወላዲት ሄለን ብኡ ንብኡ ኣብ ገጸን ተስፋን ፍቕርን ዓሊቡ፣ ምስናይ ጥሙይ ከብደን ድማ ፍሽኽ ኢለን ትብዓት ኣዕጢቐንኣ። ሽዑ ሄለን ብውሽጣ "ደጊም ዕሽነት የለን" ኢላ ምስ ነብሳ ተማጎተት። ሕሉፍ ዕብዳና ቁልዕነት ድዩ ዕሽነት ምዃኑ ክትፈልጦ ኣይከኣለትን። እንትርፎ ብጣዕሳ ክትለሎ። ኪኖ እቲ ጣዕሳ ግን ጥሜት ኣዲኣ እዩ ኣተሓሳሲብዋ። ተመራሲሐ። ኣደይ ክንዲ ዝኣሊ፣ ጎበዝ ዓዲ ማተይ ክኣሊ? ወይ ሕማም! እናበለት ምሸት ስራሕ ወፊራ። ኣጋጣሚ ኣብታ ወትሩ እትኣትዋ ቤት መስተ እናኣተወት፣ ዳንኤል በይኑ ኮፍ ኢሉ ቢራ ክሰቲ ሪኣቶ። ናብ ካልእ ቦታ ክትከይድ ሓሲባ እኳ እንተነበረት፣ ዘረባ ኣዲኣ ኣብ ቅድሚ ዓይና ቅጅል ግዲ ኢልዋ፣ ተኺላ ናብቲ ዝነበሮ ቦታ ኣምረሐት። "ከመይ ነብሲ? ዶንጊኺ? ኣይተሻቒለ እንዴ ጸኒሐ?" ምስ በላ ገጻ እስርስር ኣቢላቶ። "ሓቅኻ ዲኻ?" ሓውሲ ምሽክዕላልያ ገይራትሉ። "ዋ! ኢ ሄለን፣ ኣይደሓንክን ዲኺ?" ዓይኑ ፍጠጥ ኣላ። "መዓዝ ዘድሕን ረኺበ ክድሕን? ተመራሲሐን ድከት መሲለን ዘምጻእክዎ ገንዘብ እባ ናባኻ የጥፍኦ ኣለኹ?" ጸርጸር በለት። "ከይትጋብዝና ዲኺ ደሊኺ?" ከጓጥጠላ ደለየ። "ኡፍ! ቅድሚ ሕጂ ዘጥፋእክዎ ገንዘብ እኮ የጣዕሰኒ ኣሎ። ትሰምዕ ኣለኻ? ካብዛ ሰዓት እዚኣ ደው ኣቢለዮ ኣለኹ።" "ዋ! እወ! ናይ ልብኺ ዲኺ?" "ናይ ልበይን ፈረቓን። እቲ ኣነ ምሳኺ ኮይነ ዘጥፋእክዎ ገንዘብ ደኣ ገንዘብ ኣይኮነን ማለት ድዩ?" "ኣሃ! ብናትኪ ኣዘራርባ ወረቐት እዩ።" ሓጨጨ ንሱ እውን ብጊዲኡ። "ኣይትሓጭጭ። ንስኻ ዶ ገንዘብ ትሕዝ ኢኻ? ኣብ ዓመት ሓንቲ ግዜ ሒዘልካ ዲኻ? ንሰን እውን" ኣቋሪጻ ኣፍጢጣ ጠመተቶ። "እሞ ንሰን?" ተሪሩ ሓተታ። "ተጣሊዕካ ዘምጻኻየን እየን። ኣነ እየ ዓሻ ምስ ስራሕ ዘይብሎም ናይ መስተ ግዙኣት ዕብድብድ ክብል ኣብ ዘይስርሐይ ኣትየ። ነታ ድኻ ኣደይ እየ ዘኽቲመ።" ርእሳ የማነ ጸጋም ወዛዊዛ ኣዕገርገረት። ኣፉ ሒዙ ትም ኢሉ ክዕዘባ ድሕሪ ምጽናሕ፣ "ኣነ ይገርመኒ ኣሎ። ከምዚ ዓይነት ጠባይ ካብ መዓስ እዩ?" ብምባል ሕቶኡ ኣቕሪቡ ዝም በለ። "ይነግረካ እየ ዘለኹ። ዘበጥበጥ ክብል ግዜ ጥርሑ ተሪፉ። ደጊም ከይደ፣ እንጌራይ ከናዲ" ምስ በለቶ፣ "በል ነዚአን ክፈለልና" ከይሓነኸን ከይሓፈረን ሓተታ። ቀው ኢላ ጠሚታቶ። ክትዛረቦ ሓሲባ እኳ እንተነበረት፣ ድሓር ግን የብለይን ኣሕፅር ኣቢላ ምስናይ ሕርቃና መሊሳትሉ። "እዚ ኣነ ደኣ ንዓኺ ተኣማሚነ እየ ክጨርም ጸኒሐ። ገንዘብ ዝበሃል የብለይን። ነዚ ዋና ባር ከዓ ቅድሚ ሕጂ ዝተለቃሕኩሉ ገንዘብ ስለ ዝእውደኒ ክሓቶ ይክእልኒ።" ልመንኡ ቅረበ። "ካበይ እየ ክሕነቐልካ? ከም ልሕፂ ልሕፅ ቀኒኻ ንኸተበቅዕ ሕጂ ድማ ተሓተኒ? ብዝኾነ ቻው፣ ናይ መወዳእታ መዓልትና እያ። ድሕሪ ሕጂ ገጽካን ንምጽማጽካን ክርእየካ ይደልን እየ።" ሰላም ከይበለቶ ሓፊላ ወፂኣ ተመርቀፈት። ካብኡ ንድሓር ነቲ ኣብ ልባ ክሓድር ጀሚሩ ዝነበረ ዳንኤል ሕኽኽ ኣቢላ ኣውፅኣቶ። በታ ዝወፃ ኸዓ ካብ ቅድሚኣ ጠፊኡላ። ካብታ ናይ ኣዲኣ መራር ዘረባ ንድሓር ሰሪሓ ህይወታ ክትመርሕ ምስ ነብሳን ሕልናኣን ተመባፂዓ። ዋላ እኳ ስራሕ ምንዝርና ምስ ጽባቐን ደለይትን ዝተኣሳሰር እንተኾነ፣ ዕድል እውን ወሳኒ እዩ። ገንዘብ ዝለመደት ነፍሲ ኸዓ ብቐሊሉ ኣይትዕሾን እያ። ኩሉ ነገር ምስ ገንዘብ እዩ ዝተኣሳሰር። እቲ ናይ መስተን ሽጋራን ልምዲ እውን ናቱ ግደ ኣለዎ። ብዝኾነ ንኽልቲኡ እናላፈነት ነዲኣ ኣብ ምጥዋር ኣይሓመቐትን። ምስ ሄለን ግን ብዙሓት ኣጋጣሚታት እዮም ዝፍጠሩ። እቶም ኣብ ጣውላ ናይ ቤት መስተ ዝኽሰቱ ነገራት መብዛሕትኦም ሃንደበት እዮም። በዚ ድማ ሓደ መዓልቲ ምስ ዳንኤል ምስ ተፈላለየት ድሕሪ ወርሒ ኣብ ሓደ ቤት መስተ ኮፍ ኢላ እናሰተየት እንከላ ሓደ ወዲ ትኺሉ ኣብታ ዝነበረታ ጣውላ መጺኡ ኮፍ ኢሉ። ድሕሪ ኮፍ ምባሉ "ሄለን ኣለኺ ዲኺ ደኣ ሎምስ?" በላ። "ኣለና ወ፣ ናበይ ደኣ ክንከይድ ኢልካና? ካብዛ ዓዲ ሓሊፍና ግን ኣይፈለጥኩኻን፣ ብስመይ ከዓ ጸዊዕካኒ።" ሓውሲ እናተገረመት ሓቲታቶ። "ዋ፣ ኣነ ዳ ጽቡቕ ገይረ እንደ ዝፈልጠኪ። ሓደ ለይቲ እውን ኣብ ዋርሳይ ብሓደ ምሲና ብሓደ ከዓ ሓዲርና ነርና።" "እንታይ ትብል ኣለኻ?" "ከምዛ ዝብለኪ። ክንደይ ይገብር?" "ሕጂ ደኣ ዋ፣ 8 ወርሒ ይገብር እዩ። በረሲዐካ ኣለኹ።" ድሕሪ ምባል ክትዝክሮ ፈተነት። ክመጻላ ግን ኣይከኣለን። ነቶም ኣብ ኣእምሮኣ ዝተሳእልዋ ደቂ ተባዕትዮ እናፈተሸት ሃሰው ኢላ ክትረኽቦ ግን ኣይከኣለትን። ነዚ ዝተረድአ ወዲ "እምቧ፣ ግዜ ነዊሑ ስለ ዝኾነ ክዝክርኒ ትኽእልን ኢኺ። ኣማን እበሃል።" ምስ በላ እውን ኣይመለሰትሉን። ክትዝክሮ እያ ትፍትን ነይራ። "ኣነ ግን ብጣዕሚ እየ ዘድንቐኪ። ብዘይ ሕብእብ ጽብቕቲ ጓል ሄዋን ኢኺ። ካብ ኩሉ ጉልበት ፈረስ ዝኾነ ጉብዝና ኣለኪ። ደቂ ኣንስትዮ ደኣ ዝውድሰክን እንተረኺብክን ትሻድና ኢኸን እምበር።" ምስ በላ ክርትም ኢላ ስሒቓ። "ዋ፣ ክጨርቕ መዓት ኢኻ። ኣነ ብዘይ ቃል ዓለም ሕጂ እውን ምሳይ ሓደርካን እንትርፎ ምምሳይ። ሓቀይ ምሽ?" ክፋለጡ እውን ስለ ዝደለየት እያ። "ምናልባት ከምኡ ክኸውን ይኽእል እዩ፣ ግን ብሓደ ነገር እየ ዝደልየኪ ዘለኹ።" በላ ፍሽኽታ ሓዊሱ። "ዋ፣ እንታይ ኢኻ ደሊኻኒ?" "እቲ ዝደለኻኒ ነገር ብግልጺ ንገረኒ። ዝኽእሎ ወይ ዓቕሚ እንተኾይኑ ክትሓባበረካ።" ክልተ እጋራ ኣጣመረት። "ጽቡቕ፣ ኣነ እውን ክትሓጋግዝኒ እየ ዝደሊ ዘለኹ። እቲ ኻባኸ ዝድለ ሓገዝ ንእሽቶ እዩ።" ብኣንክሮ ጠሚቱ ኣብ ምስትንታን እዩ ድሂቡ። ሄለን ክሳብ ዝሕብራ ትሚላ ተጸበየቶ። የማነ ጸጋም ቀባሕባሕ ድሕሪ ምባሉ "እንታይ ድዩ መሲልክ ሄለን?" ኢሉ ካብ ጅቡኡ ገንዘብ ኣውፅአ። "እዘን ገንዘብ እዚአን ንዓኺ እየን። ነዛ ዝብለኪ ዘለኹ ስራሕ እንተ ደኣ ብዝቐልጠፈ ሳሊጥክያ ዝያዳ ገንዘብ ክወሃበኪ እዩ።" ምስ በላ ድንግርግር ኢልዋ ዕንድ በለት። "ክሳብ ክንድዚ ገንዘብ ዘኸፍል ደኣ እንታይ ዓይነት ስራሕ ኮይኑ እዩ?" በለት ብልባ። ኣብ መንጎ ማንታ ሓሳባት ተቐርቂራ ዝም በለት። ፍርህን ድሌት ገንዘብን ብሓደ ኮይኖም እዮም ኣስደሚሞማ። "እንክበል ሓዝየን ዘን ገንዘብ" በላ ኣብ መንጎ እቲ ሓሳቦም ኣትዩ። ተቐላጢፉ ነተን ገንዘብ ኣብ ቦርስኣ ምስ ኣእተወን "በል ንገረና እቲ ትብሎ ዘለኻ ስራሕ እስከ በል" ብምባል ትእዛዝ ክትሰምዕ ጽምበለት ሄለን። ግን ረሲዐልካ፣ ምስ ስርቂ ዝተሓሓዝ እንተኾይኑ ይትረፈኒ። ኣደይ ክናበ እየ ዝደሊ። ኣጠንቀቐቶ። ኖ፣ ብዛዕባ እዚ ዝሰከፊ፣ ኣነ እውን ኣብ ከምኡ ዝዋፈር ሰብ ኣይኮንኩን። ትካል ናይ ስድራ ዝኣለን ዘመሓድርን እየ። ድሕሪ ምባሉ፣ እቲ ሰብ እውን ልክዕ ከምዚ ናተይ ህይወትን ትካልን ዝውንን ዓርከ እዩ። ወሰኸላ። ሕራይ፣ ንሱ እሞ እንታይ? ምስኡ ኢና ተወዳዲርና ዘለና። ዋ፣ ብዛዕባ ምንታይ? እቲ ዓርከይ ሓደ እሙን እዩ። ትማል ምሸት ብሓደ እናዕለልና እንከለና ብዛዕባ ደቂ ኣንስትዮ ንጻወተልኪ። ሕጂ ንሱ ፈጺማ ጓል ትበሃል ኣይተስሕተንን እያ እዩ ዝብል። ብጓል ሄዋን ዘይስሕት ወዲ ተባዕታይ የለን፣ ክትስሕት ትኽእል ኢኻ ኢለዮ። ንሱ ግን ፍጹም ኢሉኒ። ብ50,000 ተወራሪድና። ዋ፣ እንታይ ትብል ኣለኻ? 50,000? ኣፋ ሒዛ ሓተተቶ። እወ፣ 50,000። ድሮ እውን ኣትሒዝና ኣለና። ሕጂ ብዙሕ ሓሲበ። ሄለን እያ ተስሕቶ ዝብል እምነት ኣብ ሓንጎለይ መጺኡ ረቢጹኒ። ንዓኻ ኸኣ መሪጸኪ። ኣይገርመክን? ምስ በላ፣ ዋ፣ የቐኒለይ በል፣ በለቶ እናሰሓቐት። ሕጂ ንስኺ ክትተሓባበረኒ ኢኺ። እተን ገንዘብ ፍርቀን ንዓኺ እየን፣ ፍርቁ ድማ ክመልሰሉ እየ። ዘረባ ኣቋሪጹ ጠመታ። እቲ ወዲ ቁሩብ ሕይል ዝበለ መስተ እውን ዘይሰቲ እዩ። ሓንቲ ክልተ እዩ ዝሰቲ። ንሰን እውን ቀልጢፈን እየን ኣብ ርእሱ ዝድይባ። እቲ ትገብርዮ ኣነ ንዓኺ ሓድጎ። በላ እሞ ጸኒሑ፣ እሞ ኸመይ ሄለን? ሓተታ ዓይኒ ዓይና እናጠመተ። ኣብ ገጻ ዘንበቦ ነገር ግን ነይሩ። ነቲ ስራሕ ብምሉእ ርእሰ ምትእምማን ከም ዝተሰርሐዮ መቸም ኣይጠራጠርኒ። ደሓን፣ እቲ ስራሕ ናባይ ግደፎ። ግን ብኸመይ እየ ነቲ ወዲ ክረኽቦ? ኣድራሽኡ፣ ዝኣትዎ ቦታን ካልእ ሓበሬታን ካባኻ ደሊ ኣለኹ። ገንዘብ ኣብ ጁባኣ ኣእትያ ኣዲኣ ከተሕዊ ተራእያ። እቲ ደበንገረ ተኸዲኑ ዝነበረ ፍረ ገጻ ኳዕ ኢሉ በረሀ። ምስናይ ቃንዝኡ። እዚኣ እያ ቁጽሪ ቴሌፎኑ። በዚኣ ደዊልኪ ርኸብዮ። ኤፍሬም እዩ ዝበሃል። ቀይሕ፣ ቅጥን ዝበለ፣ ለማች ጨጉሪ ርእሲ ዝውንን እዩ። ኣመና ተፈታዊ እዩ። ነዛ ስርሒት እዚኣ ጥራይ ፈጽምያ እምበር፣ ንብረትካ ከይትገብርዮ። ክብላን ብርቱዕ ሰሓቕ ክትፍኑን ሓደ ኾነ። ዋ! ኣታ ተካል ኢኻ እባ። በል ደስ ኣይበልካ። ሕራይ እንተኢሉኒ ናይ ሓዋር በዓል ቤተይ ክገብሮ እየ። ደገመት ሰሓቕ። ነዚ ስራሕ እዚ ክትገድፍዮ? ተወከሳ ንሱ እውን ክፈልጣ ስለ ዝደለየ። ይገድፎን ፈረቓን። እዚ ስራሕ ድዩ መሲልካ ኣማን ሓወይ? ዘይድኽነት እዩ እምበር፣ እቲ ዝጸንሐ ፍሽኽታኣ ብኡ ንብኡ ጠፊኡ ተከዘት። ብዝኾነ፣ በለት ናብ ልባ ተመሊሳ። መዓስ ኢና ንራኸብ? ምስ በለቶ መዓልቲ ቆጸራ ክሓስብ ትም በለ። ደሓን፣ ኣብ ዝኾነ ግዜን እዋንን ክንራኸብ ንኽእል ኢና። ጥራይ ኣይትሕመቒ። ግን ከኣ ከቢድ ጥንቃቐ ከድልየኪ እዩ። ምሳይ ዘለኪ ዝምድና እንተፈሊጡ ብፍጹም ኣይክገብረልክን እዩ። ካባይ ተላኢኽኪ ከይትኾኒ እውን ብብዙሕ መንገዲ ክፍትሸኪ ክፍትን እዩ። ምኽንያቱ ህይወቱ ኣመና ጥንቁቕ እዩ። ሓደ ሓደ ግዜ ኣነን ንሱን ብኸምኡ ኢና ንበኣስ። ንምንታይ ኢኻ ደቂ ኣንስትዮ ትፈቱ ኢሉ እዩ ዝጀሃረለይ። ስለዝስ ሕጂ እውን ሓሰበ። ናተይ ቁጽሪ ቴሌፎን እዚኣ እያ። ኣብቲ ሆቴል ምምዝጋብ ከይኣቢ ከም ዝምዝገብ ግበርዮ ኢኺ። ሽዑ ደውልለይ። መምርሒ ስርሒት ምስ ሃባ፣ ኩሉ ነገር ተረዲእኒ ኣሎ ኣማን ሓወይ። ብሓላፍነት ወሲደ ከተግብሮ እየ። ብምባል ድልውነታ ምስ ኣረጋገጸትሉ ተሲኡ ኸደ። ሄለን ብኡ ንብኡ ነተን ኣብ ቦርስኣ ዘእተወላ ገንዘብ ቆጸረተን። 3,000 ኮይነን ድማ ጸንሓኣ። ነተን ገንዘብ ነዲኣ መዘናግዒት እትኾነለን ኢላ ሓንቲ ቴሌቪዥን ገዚኣ እያ ኸይዳ። ልዕሊኡ ገንዘብ ንምርካብ ብዝነበራ ባህጊ ውራይ ኢላ ንኽትሰርሖ ምሉእ ለይቲ ሰለም ከየበለት እያ ሓዲራ። ዝሓደረቶ ለይቲ ኣይተሓደር እዩ። ተቐሊዓ ሓዲራ። መሬት ወጊሑ፣ እቲ ኣሎ ዝበሃል ክዳውንታን ጨናኣን ጌራ ንማእከል ከተማ ገጻ ተበገሰት። ሕጂ እውን ሃማን ቀልባን ምስተን ገንዘብ እዩ ዘሎ። እዋኑ ከባቢ ሰዓት 4 ድሕሪ ቀትሪ ኮይኑ ኣሎ። ሄለን እናሓሰበት ሓደ ብሓደ ቁጽሪ ቴሌፎን ጠወቐት። ሄሎ፣ መን ክብል? ሓውሲ ሕፍስ ዝበለ ድምጺ ተቐበለት። ሄሎ፣ መን ክብል? ሓውሲ ሕፍስ ዝበለ ድምፂ ተቐበለት። መን ኢኻ? ኤፍሬም? እወ፣ መን ክብል? ሄለን እበሃል። ሕራይ ጽቡቕ። ኤፍሬም፣ ብሓንቲ ስራሕ እንዴ ደልየካ ነይረ፣ መዓስ ክንራኸብ ንኽእል? ምስ በለቶ ሰገጥ ኢሉ፣ ኣይፈለጥኩኹን። እንታይ ዓይነት ስራሕ እዩ? ሓውሲ ትሪር ኢሉ ሓተታ። ጽቡቕ ኣለኻ ኤፍሬም ሓወይ፣ እወይ ትፈልጠንን ኢኻ። ብዛዕባ እቲ ስራሕ ድማ ምስ ተራኸብና ነዕልለሉ። ርግእ ብምባል ቆጸራ ንምሓዝ ባይታ ኣንጸፈትሉ። ሕራይ ደሓን በሊ፣ ምስ ተራኸብና ነዕልለሉ። እሞ ሰዓት ክንደይ ክንራኸብ ኢኺ ትደልዪ ዘለኺ? መንፈሱ ስለ ዝረግአ እዩ ሰዓት ቆጸራ ሓቲትዋ። ሰዓት 8 ናይ ምሸት ዶ ኣብ ባር ኣድማስ ክንራኸብ? ብምባል ፍቓዱ ሓተተት። ዋ፣ ኣይመስየን? ክብል እዩ ተገምጢሉ ተወኪስዋ። ጽቡቕ ኣለኻ ኤፍሬም ሓወይ፣ ኣነ ግን ሽዑ እየ ካብ ስራሕ ዝወጽእ። ናይ ላዕልን ናይ ታሕትን ቀያሕቲ ክዳውንቲ ገይረ ኣለኹ። ጽቡቕ ዕድል እምንየልካ ኣብ ስራሕ። ብምባል ተሰማሚዖም ቴሌፎን ዓጸወታ። እተን ዳርጋ 4 ሰዓታት ዳርጋ 4 ወርሒ ኮይነን ተሰምዓኣ። ዕንክልል ክትብልን ክትሓስብን ውዒላ ኣብ ናይ ቆጸራ ሰዓታ ኣብ ቦታኣ ተረኽበት። ንሱ እውን ኣይደንጎየን፣ መጺኡ ኣብ ቅድሚኣ ደው በለ። ተዘይተጋግየ ንስኺ ኢኺ ሄለን። በላ ብትሕትና ዝመልኦ ኣቀራርባ። ኡፍ፣ ከይስተውዓልኩልካ ጸኒሐ እምበር፣ ኣነ ደኣ እፈልጠካ እንዴ? ኮፍ በል። ባዕላ ተሲኣ መንበር ስሒባ ኮፍ ኣበለቶ። ኣው፣ የቐንየለይ። ኢሉ ኮፍ ምስ በለ ከለልያ ፈተነ። ክፈልጣ ግን ኣይከኣለን። ብዝኾነ ተሃዊኸ ስለ ዘለኹ፣ ቀልጢፍና ዘረባና ክንውድእ። ሓጺርን ዝርብሽን ሕቶ ኣቕረበላ። እንተኾንካ እታ ኤፍሬም፣ ምስ ግዜ ክትቀዳደም ከይትቐደም። እንጌራ እኮ ህድእ ኢልካ እዩ ዝብላዕ። ርግእ እሞ በል። ኢላ ናብ ኣከዳድንኡ ጠመተት። ብኡ ንብኡ ብኣከዳድንኡን ትሕትንኡን ተመሰጠት። ኖ፣ ኖ፣ ክኸይድ እየ። ሕጂ እኮ መሲዩ። በላ ሕጂ እውን እናተረበጸ። እንታይ ትብል ኣለኻ? ንስኻ ትመስል ትካል ሙሉእ እተመሓድር ሰብኣይሲ ንሰዓት 8:20 መሲኹ ትብል? ዋ! ገንዘብ ብምሸት እዩ ዝርከብ። ድሓር ከኣ እኮ በለቶ። ቀልባዕባዕ ክብል ምስ ረኣየቶ፣ ሓንቲ ቢራ ስተ ናተይ ክትብል እንግዶት ቀረበትሉ። ድሮ ነተን ክልተ ቢራ ክትእዝዘን እንከላ ርእይዋ እዩ። ቀልጢፈ ዝምለስ መሲሉኒ መኪናይ ኣብ ቃልዕ እንደ ገዲፈያ፣ በለ ኣብ ውሑስ ቦታ ገይረ እያ ክመጽእ። ብድድ ኢሉ ኸደ። ሞተር መኪና ምስ ሰምዐት ኣፋ ማዩ ምዒጉ። እቲ ዝተዋህበቶ ስውር ስርሒት ዝፈሸላ ኮይኑ ተሰምዓ። ዝኸበርኩምን ዝኸበርክን ተኸታተልቲ ሲነማ ሰመረ፣ ሓሙሻይ ክፋል ዛንታ ሄለን ኣብዚ ክንዛዝም ኢና። ሻዱሻይን ናይ መወዳእታን ክፋል ኣብ ዝቕጽል መደብና ኢና ከነቕርበልኩም። ስለ ምክትታልኩም ኣዚና ነመስግን። ደጊምና ላይክ ኤንድ ሳብስክራይብ ከምኡውን ኮመንት ኣይትረስዑ። ዋ፣ ኣተባብዑና እባ። ኣታ ታኾንኩም ኣታ። በሉ፣ ኣብ ሻዱሻይ ክፋልን መወዳእታን ኢና ክንራኸብ። ኣብ ቃጨል ጠዊቕኩም ኦል ዝብል ድማ ጽቐጡ ኢኹም። በሉ፣ ጠጥዕሙ ንዓኹም ከምኡውን ንዓና። ሰላም።